مستيات بيتنا سلام كمي تمسيو كبرات تخاتلتنا زحلف قدام عصر سلستمية زياخل تشحن عسران أربعة كوميتي ديبلوماسي يأكل إيطاليا مس ديموكراسيا وسلفي إيطاليا مالت بي دي بمتحببار إيرترا أب تحت ما أسرتي زنبر هزبي بزبل تيما نحادة معلتي ديبلوماسيا وسامينار أكايدو نيرو እዙ ዓላዚ ቅድሚ ምክያዱ ኣምባሳደር ህግደፍ ካብ ሮማ ነትርክብ ዝቃወም ደብዳቤ ናብ ከንቲባ ከተማ ሚላኖ ሰዲዱ ነይሩ ክቡራት ተኸታተልትና ነቲ ደብዳቤ ፀኒሕና ከነንብበልኩም ኢና እቲ ዋዕላ ግን ፈለማ ሓፂር ጠመተ ኣብ ጂኦግራፊካውን ስትራቴጂካውን ኣቀማምጣ ኤርትራን ታሪካዊ ድሕረ ባይታን ዘጠቃልል ሓፂር መእተው ብምሃብ ንህልው ኩነታት ኤርትራ እዩ ርእዩ ስዒቡ ስርዓት ህግደፍ ኣብ መንእስያት ዘካይዶ ገደብ ዘይብሉ ሃገራዊ ዕስክርና ማእሰርትን መግረፍትን ዘርዚሩ እቲ ብኤርትራውያን ዝቐረበ መደብ ንኹነታት ኣብ ደገ ወይ ኣብ ዲያስፖራ ዝርከቡ ኤርትራውያን እውን መብርሂ ሂብሉ ነይሩ ብምቕፃል ብኢጣልያውያን ዜጋታት ዝቐረበ መደብ ክኸውን እንከሎ ማሲሞ ኣልበሪሲ ጋዜጠኛ ናይ ኮሪየሬ ደላ ሴራ ኮይኑ ኣብ ግዜ ብረታዊ ቃልሲ ንሜዳ ኤርትራ ብዙሕ ግዜ ዝተመላለሰን ድሕሪ ነፃነት እውን ደጋጊሙ ናብ ኤርትራ ዝኣተወን ኣብ ውሱን እዋን ሓፂር ግዜ ዝተኣስረን እዩ ኣብዚ እዋን እዚ ናብ ኤርትራ ከይኣቱ ዝተኸልከለ ኮይኑ ሎሚ ኣብ ኣፍሪቃ ኤክስፕረስ እትበሃል ናይ ኦንላይን ጋዜጣ ይፅሕፍ ኣሎ ማሲሞ ኣብቲ ሕሉፍ ዓመታት ዝረኣዮን ዝተመከሮን ኣስፊሑ ብምግላፅ ንስርዓት ህግደፍ ዘቃልዕ ምስክርነት ኣስፊሑ ገሊፁ ኤንሪኮ ካዛለ ጋዜጠኛ ኮይኑ ኣብ ሪቪስታ ኣፍሪካ ትስየ መጽሔት ዝፅሕፍን ኩነታት ኤርትራ ካብ ነዊሕ ዓመታት ዝከታተልን ምስ ደለይቲ ፍትሒ ዝተሓባበርን እዩ እቲ ዘቕረቦ ጽሑፍ ከዓ ናይ ወፃኢ ፖሊሲ መንግስቲ ኤርትራ ዝብል እዩ ፓውሎ ላምቡርስኪ ጋዜጠኛ ኮይኑ ኣብ ኣቨኒረ ትበሃል መዓልታዊ እትሕተም ጋዜጣ ዝሰርሕ እዩ እታ ንሱ ዝሰርሓላ ጋዜጣ ምስ ሃይማኖታውን ሰብኣዊ ትካላትን ዝምድና ዘለዋ ጋዜጣ ስለ ዝኾነት ኣብ ኣፍሪቃ ንዘሎ ፖለቲካዊ ኩነታት ቀጻሊ ምክትታል ኣለዎ ብዙሕ ግዜ ድማ ብዛዕባኡ ዝፅሕፍ እዩ እቲ ዘቕረቦ ኣርእስቲ ንኩናት ትግራይ ዝምልከት ኮይኑ ካብ መጀመርታ ኣትሒዙ ከመይ ከም ዝጀመረ ከመይ ከም ዝተኻየደን ከም ዝተዛዘመን ሰፊሕ መብርሂ ኣቕሪቡ ሊያ ኳርታፔለ ኣባል ሰልፊ ዲሞክራሲ ኮይና ናይ ኮሚሽን ወፃኢ ጉዳያት ምክትል ኣደ መንበር እያ ካብ ነዊሕ ዓመታት ምስ ደለይቲ ፍትሕ ትተሓጋገዝን ንኤርትራ ዝምልከት ጽሑፋት ኣብ ፓርላማ ተቐርብን ፖለቲከኛ እያ ኣብ ዘቕረፈቶ ጽሑፍ ከዓ ንዝምድናታት ኤርትራን ኢጣልያን ብሰፊሑ ገሊጻ መሓሪ ሃይለ ወልደ ትንሳኤ ተማሃራይ ናይቲ ዝተዓፅወ ናይ ኣስመራ ቤት ትምህርቲ ጠልያን ዝነበረ ኣብዚ እዋን እዚ ኣብ ዩኒቨርሲቲ ፓርማ ዝመሃር ዘሎ መንእሰይ እዩ እቲ ዘቕረቦ ንኡስ ኣርእስቲ ከዓ ብዛዕባ እቲ ቤት ትምህርቲ ዘለዎ ተመክሮ ዝገልጽ ነይሩ ከምቲ ኣቐዲምና ዝገለጽናዮ እዚ ሰሚናር ንኽካየድ ቆፀራ ምስ ተታሕዘ ኣምባሳደር ህግደፍ ካብ ሮማ ናብ ከንቲባ ከተማ ሚላኖ ሓደ ደብዳቤ ሰዲዱ ነይሩ እቲ ደብዳቤ ከዓ ከምዚ ይንበብ ብኣምባሳደር ኤርትራ ኣብ ሮማ ፍስሓ ፅን ጴጥሮስ ናብ ከንቲባ ወይ ኣመሓዳሪ ከተማ ሚላኖ ዝተፃሕፈ መልእኽቲ ዝኸበርኩም ከንቲባ ጁሰፐ ሳላ ብዛዕባ ኣብ ዕለት 13 ሚያዝያ 2024 ኣብ ኣዳራሽ ሳላ ጋሊ ንኡስ ምምሕዳር ብሓደ ኣብ ኣውሮጳ ኣካል ዕሉል ናይ ምጽላም ዘመተን ዕንወትን ኮይኑ ዝተዋፈረ ጉጅለ ዝካየድ ዘሎ መደብ ኣመልኪተ ክፅሕፈልካ ከለኹ ዝስምዓኒ ስክፍታ ወሰን የብሉን እዚ ፍጻሜ እዚ ብሓደ ትካላዊ ምምሕዳርን ፖለቲካዊ ሰልፊ ኢጣልያን ማዕሪጉ ክካየድ ምርኣየይ ዓሚቕ ሓዘን ተሰሚዑኒ እዚ ፍጻሜ እዚ ነቲ ካብ ነዊሕ እዋን ጸንሐ ኣብ መንጎ ዘን ክልተ ሃገራት ዝተፈጥረ ድልዱል ምሕዝነታዊ ዝምድናን ምትሕብባርን ዝግህስ እዩ ነዚ ፍጻሜ እዚ ዘካየድ ዘሎ ጉጅለ ነቲ ኣብ ኣፍሪቃ ብፍላይ ድማ ኣብ ኢትዮጵያን ሱዳንን ሃገርና ትነብሮ ዘላ ናይ ምዕባለን ናይ ሰላም ሃዋህ ናይ ምፍጣር ጻዕርን ኣተኪሩ ዘይምርግጋእን ምድንጋርን ንምፍጣር ዝዓዩ ዘሎ እዩ ከምቲ ንስኻ ትፈልጦ ሃገርና ሎሚ እውን ኣብ ምርግጋእን ምምዕባልን ናይ ዝዞባ ብኣድማዕን ጭቡጥን ኣበርክቶ ትገብር ኣላ ገለ ኣብነት ንምጥቃስ ዝኣክል ኤርትራ ዶባታ ኸፊታ ብኣሽሓት ዝቝፀሩ ስደተኛታት ሱዳናውያን ብኣብነታዊ ኣቀባብላ ትእንግድ ከም ዘላ በቶም ኣብ ሃገርና ዘለዉ ኣህጉራውያን ማሕበራት ዝምስከር ዘሎ እዩ ስለዚ ምምሕዳር ከተማ ነዚ ፍጻሜ እዚ ብምድጋፉ ናይ ሃገርና ክብሪ ንምንእኣስ ዝዓለመ ምዃኑ ብዓቢ ጣዕሳ ንርዮ ኤርትራ እቲ ሓንቲ ናይ ሰላምን ምርግጋእን ዋልታ ኣብ ቀርኒ ኣፍሪቃ ምዃና ከስምረሉ ይደሊ ኣብ ኩሉ ቐጸላታት ዘካየደቶም ግስጋሴታት ብሩሃትን
ግሉጻትን ንኻልኦት ሃገራት ኣፍሪቃ ከም ኣብነት ክቁፀሩ ዝኽእሉ ምዃኖምን በቶም ኣብ ኤርትራ ዝርከቡ ኣህጉራውያን ማሕበራት ይረጋገጽ ኣሎ። እዚ ብምምሕዳር ከተማ ሚላኖ ዝማዕረገ ፍጻሜ እዚ ኣብ ልዕሊ ኤርትራ ናይ ጸልኢ ተግባር መርኣያ ምዃኑ ንወስዶ። ከምኡ እውን ነቲ ክልቲኤን ሃገራት ዝከላኸላሉ ወይ ዝኣምናሉ ክብርታት ናይ ሰላምን ምትሕብባርን ዝጸባ እዩ። ካብዚ ብምብጋስ እቲ ምምሕዳር ከተማ ነዚ ፍጻሜ እዚ ንምድጋፍ ወሲድዎ ዘሎ ውሳነ ብጥንቃቐ ዳግመ ግምት ክገብረሉን ኣብቲ ኣዳራሽን ብናትኩም ደገፍን ንኸይካየድ ዘድሊ ስጉምቲ ክትውስን ይሓትት። ኣብ መንጎ ክልቲኤን ሃገራት ዘሎ ኣውንታውን ሃናፅን ዝምድናን ክሕሎ ወይ ክቕፅል ከም ትፅዕር ይተኣማመን። ናይ ክልቲኤን ሃገራት ረብሓታት ዝሕልው ምትሕብባራት ንምምዕባል ዘድሊ ዘተ ንምክያድ ቁርባት ኢና። መልሲ እናተጸበኹ ኣኽብሮታዊ ሰላምታ ይብጻሕካ። ማሕተም ኤምባሲ ኤርትራ ሮማ ፍስሃፅን ጴጥሮስ መንግስቱ። ክቡራት ተኸታተልቲ መስትያት ቤትና ነዚ ደብዳቤ ካብ ቋንቋ ኢጣልያ ናብ ትግርኛ ዝተርጎሙ ኣባላት ይኣክል ኢጣልያ እዮም ነይሮም። ኣቱም ዝገባዕኩም ብዙሕ ክሳድ ኣይተንውሑ ክሳድ ኣይተንውሑ ፍርድና ምስ መፀ ብሰፊሑ ፍርድና ምስ መፀ ብሰፊሑ ራዕዲ ሰማይ ከይሕዘኩም ከይትፈርሑ ከይትፈርሑ ከይትፈርሑ። مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعدم محتتاتن حيزا بذكار عسك برعب إننا ترى الوضع التغرب مدبيا كفوتي لساني من يوز عطواني هاي سجد عني عبد أحوت ملاخي أو خيبنا مسري فتحي